ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ጀነራል ዓብዱልፈታሕ ኣልቡርሃን ብዛዕባ ናይ መጻኢ ተርኡ ምዝራቡ፣ ኣብይ ኣሕመድ ንእስራኤል ምኽሳሱ፣ መራሒ ሰራዊት ሓርነት ኦሮሞ ብዛዕባ ኣዲስ ኣበባ ዝሃቦ መግለጺ፣ ዶክተር ደብረጽዮን ምስ ኦባሳንጆ ዝገበሮ ርክብ ዝምልከት ዘሎ ሓበሬታታት፣ ኣሜሪካ ንኤርትራ ዝሃበቶ መልስን ዓዲ ጥልያን ንኽትኣቱ ዝተፈቕደላ መርከብ ስደተኛታትን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ላዕለዋይ ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ኣብቲ ድሕሪ መሰጋገሪ እዋን ዝትከል መንግስቲ ክሳተፍ ከም ዘይደሊ ንኣልጀዚራ ተዛሪቡ። እቲ ጀነራል ብተወሳኺ ሰራዊት ሱዳን ኣብ ዝሓለፈ ወርሒ ዝፈጸሞ ዕልዋ ዝቃወሙ ሰልፈኛታት ቀቲሉ ዝብል ክሲ እውን ነጺግዎ ኣሎ። ስልጣን ንሲቪላዊ ምምሕዳር ከረክቡ ድልየት ከም ዘለዎም ዝሓበረ ኣልቡርሃን፣ እቲ ምስግጋር ዝኾነ ምትእትታው ከይግበረሉን ከይተዓናቐፍን ከም ዝከላኸለሉ ተዛሪቡ። ኮሚቴ ሓካይም ሱዳን ዝተባህለ ማሕበር ከም ዝሓበሮ፣ ኣብቲ ካብ 26 ጥቅምቲ ጀሚሩ ዝተኻየደ ነቲ ዕልዋ ዝቃወም ሰልፊ 14 ሰባት ክሞቱ እንከለዉ ልዕሊ 300 ቆሲሎም ኣለዉ ኢሉ። ነቲ ክሲ ዝነጽግ ኣልቡርሃን ግና ሰራዊት ሱዳን ሲቪላውያን ኣይቀትልን እዩ ክብል ንኣልጀዚራ ተዛሪቡ ኣሎ። ብተወሳኺ ዋላ እውን ዝተፈላለዩ ዕንቅፋታት እንተሃለዉ ኣብቲ መሰጋገሪ መንግስቲ ብዛዕባ ዝህልዎም ብጽሒት ፖለቲካዊ ጉጅለታት ሱዳን ኣብ ዝቕጽሉ 24 ሰዓታት ክሰማምዑ እዮም ኢሉ ተስፋ ከም ዝገብር ምግላጹ እቲ ማዕከን ዜና ሓቢሩ። ኣብዚ ሰሙን ንቕልውላው ሱዳን ፍታሕ ንምርካብ ልኡኽ ሊግ ዓረብ ኣብ ርእሰ ከተማ እታ ሃገር ካርቱም ምብጻሕ ኣካይዱ ነይሩ እዩ። ብኻልእ ዜና፣ ሕሜቲ ተባሂሉ ዝፍለጥ ኣዛዚ ተወርዋሪ ሓይልታት ሱዳን ዝኾነ ጀነራል መሓመድ ሓምዳን ዶግሎ ነቲ ጀነራል ዓብዱልፈታሕ ኣልቡርሃን ዘካየዶ ዕልዋ መንግስቲ ከም ዝድግፍ ገሊጹ። ምክትል ናይቲ ዝፈረሰ ልኡላዊ ቤት ምኽሪ ሱዳን ዝነበረ ሕሜቲ፣ ጀነራል ዓብዱልፈታሕ ኣልቡርሃን ናታቶም መስመር ንምዕራይን ምርግጋእን ንድሕነት እታ ሃገርን ምሕላውን እዩ መጺኡ ኢሉ ኣሎ። ከም ዝፍለጥ ብሰንበት ኣብ ዝተኻየደ ሰልፊ ተቓውሞ ሓይልታት ጸጥታ ዘንብዕ ጋዝ ከም ዝተኮሱን ዝተወሰኑ መምሃራን ከም ዝተኣስሩን ተገሊጹ ነይሩ እዩ። እቶም ሰልፈኛታት ከኣ ወተሃደራዊ ምምሕዳር ከብቅዕ እዮም ዝጠልቡ ዘለዉ። ቀዳማይ ሚኒስትር ኣብይ ኣሕመድ ምስ ቀዳማይ ሚኒስትር እስራኤል ኔፍታሊ ቤኔት ኣብ ዝገበሮ ናይ ቴሌፎን ርክብ፣ ኣብይ ኣሕመድ ንእስራኤል ብገበን ዝሕተቱ ዑቕባ ሂብኪ ኢሉ ከም ዝኸሰሰ ሓንቲ እስራኤል ናሽናል ኒውስ እትበሃል ማዕከን ጸብጺባ። እታ ማዕከን ኣብቲ ሕጂ ዘርጊሓቶ ዘላ ዜና፣ ኣብይ ኣሕመድ ንእስራኤል ኣብ ኢትዮጵያ ገበን ዝገበሩ ብሽም እቲ ብመሰረት ቅዋም እስራኤል ኣይሁዳውያን ዝኾኑ ናብታ ሃገር ዝኣትውሉ ኣገባብ ካብ ኢትዮጵያ ብገበን ዝሕተቱ ውልቀ ሰባት ዑቕባ ሂብኪ ክብል እዩ ከሲሱ። እዚ ኣይሁዳውያን ኢና ዝብሉ ኢትዮጵያውያን ናይ ምውሳድ መስርሕ ናይ ቅድም ቀዳማይ ሚኒስትር እስራኤል ቤንያሚን ናታንያሁ ዘመነ ስልጣኑ ኣብ ምዝዛም ዝተፈጸመ ኮይኑ፣ ኣብቲ ሽዑ ግዜ ከኣ እስራኤል 77 ምስ ኣይሁድነት ርክብ ኣለና ዝበሉ ኢትዮጵያውያን ብኣስታት 4.5 ሚልዮን ዶላር ዝበጽሕ ወጻኢታት ናብ እስራኤል ዘምጸአት ኮይና፣ ኣብይ ኣሕመድ ከኣ ሕጂ ኣብ መንጎ እዞም ኣይሁድ ኢና ኢሎም ብእስራኤል ዝተወስዱ 77 ስደተኛታት እንተወሓደ ሰለስተ ወይ ኣርባዕተ ብገበናት ተሓተትቲ እዮም ነይሮም ብምባል ንእስራኤል ኮኒኑ ኣሎ። እዚ ከምዚ ኢሉ እንከሎ ድማ እስራኤል ነቶም ኣብ ሃገራ ዝርከቡ ተወለድቲ ትግራይ ዝኾኑ ሓተትቲ ዑቕባ ብሰንኪ እቲ ኣብ ኢትዮጵያ ዘሎ ኲናት ግዝያዊ መንበሪ ቪዛ ክትህብ ምዃና ሎሚ ሓንቲ ሃረቴዝ እትበሃል ማዕከን ዜና እስራኤል ጸብጺባ። እታ ማዕከን ወሲኻ፣ እዚ ሓድሽ ፖሊሲ ወላ እውን ነቶም ቅድሚ ሕጂ ተነጺጎም ዝነበሩ ሓተትቲ ዑቕባ ተጋሩ ዝምልከት ከም ዝኾነ፣ እዚ ፖሊሲ ከኣ ነቶም ሓተትቲ ዑቕባ ካብ እስራኤል ካብ ምጥራዝ ናብ ኢትዮጵያ ካብ ምምላስን ከድሕኖም ተባሂሉ ከም ዝተነድፈ እያ ጸብጺባ ዘላ። ሓይልታት ትግራይን ሰራዊት ሓርነት ኦሮሞን ሰፊሕ ቦታታት ድሕሪ ምሓዞም ብዙሓት ሃገራት ብዛዕባ ኢትዮጵያ ናይ መገሻ መጠንቀቕታ የመሓላልፋሉ ኣብ ዘለዋ ግዜ፣ እቲ ብጃል ማሮ ዝፍለጥ መራሒ ሰራዊት ሓርነት ኦሮሞ ዝኾነ ኩምሳ ድሪባ ንሓድሽ መጥቃዕትን ምድፋእን ንዳሎ ኣለና፣ እዚ ኩሉ ከኣ መኸተምታ ክግበረሉ ቀሪቡ እዩ ዘሎ ብምባል ንማዕከን ዜና ኣጃንስ ፍራንስ ፕረስ ተዛሪቡ። እዚ መራሒ ሰራዊት ሓርነት ኦሮሞ ኣብቲ ብመንገዲ ቴሌፎን ምስ ማዕከን ዜና ኣጃንስ ፍራንስ ፕረስ ዝገበሮ ርክብ፣ ንሕና ሓድሽ መጥቃዕቲ ክንገብር ንዳሎ ኢና ዘለና፣ መንግስቲ ፈደራል ከኣ ግዜ ክዕድግ እዩ ክተት ኣዊጁ ዘሎ ብምባል ሓይልታቱ ካብ ዝሓዝዎ ከባቢታት ከም ዘይወጹ፣ እቶም ዝቐረቡ ክፋል ሓይልታቱ ከኣ ክሳብ 40 ኪሎ ሜተር ካብ ኣዲስ ኣበባ ርሒቖም ከም ዘለዉ ተዛሪቡ። እዛ ማዕከን ነዚ እዚ መራሒ ዝሃቦ መግለጺ ምስቲ ዘሎ ምዕጻው መራኸቢታት ብናጻ ኣካል ከተረጋግጾ ከም ዘይከኣለት ሓቢራ ኣላ። ካልእ እዛ ማዕከን ጸብጺባቶ ከም ዘላ ድማ ውድብ ሕቡራት ሃገራት ኣገዳሲ ዘይኮነ መገሻታት ናብ ኣዲስ ኣበባ ከይገብር ወሲኑ ከም ዘሎ ሓቢራ። እታ ማዕከን ንቓልዕ ከም ዘይወጸ ንሳ ጥራይ ዝረኣየቶ ሰነድ ከም ዝነበረ ዘነጽሮ ውድብ ሕቡራት ሃገራት ኣብ ኢትዮጵያ ብዘሎ ጸጥታዊ ጸገማት ናብ ኣዲስ ኣበባ ኣገዳሲ ዘይኮነ መገሻታት ካብ ምግባር ክቁጠብ ወሲኑ ከም ዘሎ ሓቢራ። ብኻልእ ዜና ድማ እዛ ማዕከን ኣብቲ ፍሉይ ልኡኽ ሕብረት ኣፍሪቃ ምስ ዶክተር ደብረጽዮን ኣብ ትግራይ ዝተራኸበሉ ኣጋጣሚ እቲ ኣገዳሲ ነጥብታት ከም ዘይተዘርበሉ ክትገልጽ እንከላ፣ እቲ ፍሉይ ልኡኽ ብዛዕባ መገሽኡ ጸብጻብ ኣብ ዘቕረበሉ እዋን ኣብቲ ኣኼባ ብኣካል ዝነበረ ሓደ ዲፕሎማሰኛ ካብ ናይ ኦባሳንጆ ጸብጻብ ኩሎም ወገናት ፖለቲካዊ ፍታሕ ክህሉ ቁሩብ ቅሩብነት ከም ዘለዎም ግን ከኣ ከም ዘይነጸረ እዩ ዘሎ ተዛሪቡ። እዚ ይኹን እምበር ንማዕከን ዜና ኣጃንስ ፍራንስ ፕረስ ብዛዕባ እዚ ጉዳይ ኣመልኪቶም ሓበሬታ ዝሃቡ ካልኦት ወገናት ሓይልታት ትግራይ እቲ ኣብ ልዕሊ ትግራይ ዘሎ ዕጽዋ ከይተኸፍተ ከዘራርቡ ድልዋት ከም ዘየለዉ፣ ብወገን መንግስቲ ከኣ ሓይልታት ትግራይ ካብ ክልል ዓፋርን ኣምሓራን ከይወጹ ክዘራረብ ድልው ከም ዘየለ ገሊጻ። እቲ ናብ መቐለ በጺሑ ዝተመለሰ ኦሉሰጉን ኦባሳንጆ ከኣ ምስ ማዕከን ዜና ቢቢሲ ኣብ ዝገበሮ ቃለ መሕትት ንዓይ ኣይንቕበለካን ዝበለኒ ወገን የለን። ቀዳማይ ሚኒስተር እቲ ኣነ ዝጠልቦ ኣቓልቦ ሂብኒ እዩ። ፕሬዚደንት ትግራይ እውን ልክዕ ከምቲ ዝኾነ ኣፍሪቃዊ መራሒ ክቕበለኒ ዝኽእል ገይሩ እዩ ተቐቢልኒ። ስለዚ እቲ ነጺጎሞዮም ኣይተቐበልዎን ዝብል ወረ ሓቂ ኣይኮነን ክብል እዩ ተዛሪቡ። ሕቡራት መንግስታት ኣሜሪካ ነቲ ኤርትራ ብመንገዲ ሚኒስትሪ ዜና ኣብ ዝሓለፈ 23 ጥቅምቲ ዝዘርግሓቶ ዝበርዓነ ውጥን ዕብለላ ብምባል ንፖሊስን ዕላማታትን ሕቡራት መንግስታት ኣሜሪካ ኣብ ኲናት ኢትዮጵያ ዘተኮረ ሓተታ ኣመልኪታ መልሲ ሂባ ኣላ። ኣብቲ ብመንገዲ ኣብ ኣስመራ ዝርከብ ኤምባሲ ኣሜሪካ ዝተዋህበ መልሲ፣ ሕቡራት መንግስታት ኣሜሪካ ኣብ ኲናት ኢትዮጵያ ናይ ዝኾነ ጸግዒ ከም ዘይትሕዝ ብንጹር ደጋጊማ ኣፍሊጣ ከም ዝነበረት፣ ናይ ቀደም ሚኒስትር ወጻኢ ጉዳያት ኣሜሪካ ማይክ ፖምፒዮ ነቲ ኣብ ልዕሊ ሰሜን እዚ ዝተፈጸመ መጥቃዕቲ ናብ ኣስመራ ዝተሰደ ሚሳይላት ኮኒኑ ከም ዝነበረ ብምሕባር፣ ኣሜሪካ እቲ ግጭት ብሰላማዊ መንገዲ ብዘይ ቅድመ ኩነት ምቁራጽ ተኹሲ ተገይሩ ክፍታሕ ከም እትደሊ እያ ገሊጻ። ኣብቲ መግለጺኣ ቀጺላ፣ ኣሜሪካ ንምትእትታው ኤርትራ ኣብ ሰሜን ኢትዮጵያ ከም እትቃወሞን ፖለቲካዊ ፍታሕ ከይረክብ ድማ ዓንቃጺ ኮይኑ ከም ዘሎ፣ ኣሜሪካ ከኣ ንጂኦፖለቲካዊ ኣገዳስነት ቀርኒ ኣፍሪቃ ኣብ ግምት ብምእታው ንምውጻእ ሰራዊት ኤርትራ ካብ ኢትዮጵያ ኣሎ ዝተባህለ መሳርሒታት ከም ኣድላይነቱ ካብ ምጥቃም ድሕር ከም ዘይትብል፣ ብመንግስታዊ ትካል ሓበሬታ ኤርትራ ዝካየዱ ወፈራታት ግጉይ ሓበሬታ ብዛዕባ ፖሊሲ ኣሜሪካ ኣብ ጉዳይ ሰሜን ኢትዮጵያ፣ ከምኡ ድማ ብዛዕባ ትካል ረድኤት ኣሜሪካ ዩኤስኤይድ ዝምልከት ዝገብሮ ዘመተ ካብ ሓቂ ዝረሓቐን ዘይቅቡልን ሓደገኛን ኢላ ኣላ። ኣብ መወዳእታ እቲ መግለጺ፣ ሕቡራት መንግስታት ኣሜሪካ መንግስቲ ኤርትራ ንዞባዊ ዘይምርግጋእ ዝኽተሎ ግጉይ ፖሊሲታትን ምግሃስ ሰብኣዊ መሰል ዜጋታቱን ኣዝዩ የተሓሳስባ ከም ዘሎ፣ ግን ኣሜሪካ ተጻባኢት ህዝቢ ኤርትራ ከም ዘይኮነት፣ ህዝቢ ኤርትራ ሞያውን ህርኩት ዘይተበርበረ ዓቕሚ ከም ዘለዎ፣ ኣሜሪካ ከኣ ምስ ኤርትራ ሃናጽን ኣወንታውን ርክብ ክህልዋ ከም እትደሊ፣ መሪሕነት ኤርትራ ከኣ ነዚ ሃብቲ ዝውድእን ዞባዊ ምርግጋእ ዝዘርገን ምትእትታው ኣብ ሰሜን ኢትዮጵያ ደው ከብልን ንሰላማዊ መፍትሒ ናይቲ ግጭት ክድግፍን ህይወት ተራ ኤርትራውያን ከመሓይሽ ቀዳምነት ክህብን ንምሕጸን ክትብል እያ ኣሜሪካ ብመንገዲ እቲ ኣብ ኣስመራ ዘሎ ኤምባሲኣ ነቲ ብዛዕባኣ ብሚኒስትሪ ዜና ኤርትራ ዝተዘርግሐ ሓተታ መልሲ ሂባ ዘላ። ብሲኣይ 4 እትፍለጥ ጀርመናዊት ናይ ህይወት ኣድሕን መርከብ ኣብ ወደብ ትራፖኒ ሲሲልያ ክትዕሸግ ፍቓድ ረኺባ። እዛ መርከብ ዝሓለፈ ሒደት መዓልታት ካብ ማእከላይ ባሕሪ ዝኣከበቶም ልዕሊ 800 ስደተኛታት ጽዒና ከተንሳፍፍ እያ ቀንያ። እዛ መርከብ ካብ ዝሓለፈ ሓሙስ ጀሚራ ትዕሸገሉ ወደብ ከተናዲ ድሕሪ ምጽናሕ፣ መንግስቲ ዓዲ ጥልያን ኣብ ወደብ ትራፖኒ ንኽትዕሸግ ትማሊ ቀዳም ፍቓድ ከም ዝሃባ ጀርመናዊ ማሕበር ምትሕግጋዝ ሲኣይ ገሊጹ። ዝበዝሑ ካብቶም ስደተኛታት ትሕቲ ዕድመ ቆልዑ ኮይኖም፣ ሓሙሽተ ነፍሰ ጾራት ከም ዝርከብኦም እውን ተገሊጹ ኣሎ። ትማሊ ቀዳም ሲኣይ 4 ነቶም ስደተኛታት ዝኸውን መግብን ኮበርታታትን ተቐቢላ ዝነበረት ኮይና፣ ካልእ ኦሻን ቫይኪን ዝተባህለት መርከብ እውን 300 ስደተኛታት ጽዒና መዐሸጊ ቦታ ንምርካብ ኣብ ባሕሪ ክሳብ ሕጂ ተንሳፍፍ ምህላዋ ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።